ደም ኣቤል ኣብ መሬት ፈሲሱ፣ ኣቤል ድማ ክንዲ እምባ ዝኸውን መንእሰይ ኣብቲ መሬት ተሰጢሑ ጸኒሑና። በጃ ዝኾነት ጎርዞ። ኣይትቕተል፣ ከይትቕተል። ዓድና ተሪር ሕጊ እንዳባ ትውንን ውርዙያትን ለባማትን ኣቦታት ዝርከብዋ ዓዲ እያ ነይራ። ኣነ ድማ ካብ ከምዚኣ ዝበለት ዓዲ ብምፍጣረይ ወትሩ ሓጎስ ዝፈጥረለይ እኳ እንተነበረ፣ ኣብ መወዳእትኡ ግን ንኽራገም፣ ንኸማርር ዝገበረትኒ ኩነታት ተፈጢሩ። ኣብ 1998 ዓመተ ምህረት ጓል 16 ዓመት እየ ነይረ። ኣብዚ ሕጂ እዋን እዚ ድማ ጓል 34 ዓመት ኮይነ ኣለኹ። ኣነ ንወለደይ ሓንቲ ጓል እየ። ኣብ መንጎ ክልተ ኣጓብዝ ተኽለን መሓረና ዝበሃሉ ኣሕዋት እየ ዓብየ። ስድራይ ሓንቲ ጓሎም ብምዃነይ ንኽብሮም ትሕሉ ሓጋዚት ኣዲኣ መኽበሪት ወለዳ ንኽኾነሎም ክብረት ኢሎም ኣውፂኦምለይ። ከም ስመይ ድማ ንስድራይ ብኽብሪ እየ ዘኽብሮም ነይረ። ኣቦይ ሓለፋ ኩሎም ኣሕዋተይ እዩ ዝፈትወኒ ነይሩ። ሓንቲ ግዲ ኮይነዮ በቃ ልክዕ ከምታ ብእግሪ ተኽለይ እንከለኹ ንኸይወድቕ ዝንከባኸበኒ ዝነበረ ክሳብ ጓል 16 ዓመት ዝኸውን ሓንቂቐ። ሕንቃቐይ ግን ምስ ክብሪ ስድራይ ዝዳረግ ኣይነበረን። ፍሉጥ እዩ፣ ሕንቁቕ ሰብ በሽቀጥቀጥ የብዝሕ። ዘረባ ወለዱ ብሰሪ ሕንቃቐ ካብ ዝሰምዕ ዘይምስማዕ እዩ ዝመርጽ። ካብ ዝእዘዞም ዘይእዘዞም እዩ ዝበዝሕ። ኣነ ግን ከምኡ ኣይኮንኩን። እዚ ኩሉ እናሓንቀቕኩ ኣቦይ ዝበላ ቃል፣ ኣደይ እውን ዝኣዘዘትኒ ትእዛዝ ሰተት ኣየብልን እየ ነይረ። ኣሕዋተይ ንሓድሕዶም ክጠማመቱ ነቦይ ብዙሕ ይሰምዕዎ ኣይነበሩን። ብፍላይ መሓረና ሓወይ ውዑይን ተሪርን ስለ ዝነበረ፣ ኣቦይ ዝተዛረቦ ዘረባ ዕሽሽ እንዳበለ ከም ዘይናቱ እንዳረኣየ እዩ ዝኸይድ ነይሩ። ኣቦይ ክሓርቕ ከሎ ኣደይ ዝገበረት ገይራ እያ ካብ ቁጥዕኡ ንኽዝሕል ትልምኖ ነይራ። ኣነ ድማ ኣቦይ ደሓን ኣይትሕረቕ ኢለ እንተተዛሪበዮ፣ ሕራይ ክብረት ጓለይ ኢሉ ኣብኡ እንከሎ እዩ ዝሰምዓኒ ነይሩ። ሓደ ሓደ እዋን ድማ ከምዚ እንዳበለ ምስ ኣምላኽ የማርር። ኣንታ ፈጣሪ ኩሉ ዓለም፣ እንታይ ክገብረለይ እዮም ዓናጅል ዝኾኑ ደቂ ዝሃብካኒ? ነታ ብኢድካ ዝተጻሕፈት ኣቦኻን ኣዴኻን ኣኽብር ትብል ቃል ዝጥሕሱ ደቂ እንታይ ክገብሩለይ እዮም? እንታይ ክገብሩለይ ዝዓደልካኒ? ከም ክብረት ጓለይ ኣብዛ ሓቢልካ ዘይትበኒ? ክብረት እኮ ስድራኣ እተኽብር ምእዝዝቲ እያ። ከማ ደኣ ኣብዝሕ ዘይተበለለይ ነበርካ እንዳበለ የማርር እሞ፣ ኣደይ ድማ ኣቱም ሰብኣይ በስማኣም እንደበሉ፣ ሕጅስ ከኣ ምስ ፈጣሪ ክትማጎቱ ጀሚርኩም እንዳበለት ብቁጥዓ ትዛረቦ። ኣቦይ ምስኪን ኣብታ ሓንቲ እንከላ ብመጋረጃ ኣብ ክልተ ዝተኸፈለት ገዛና ኮፍ ኢሉ ንመሬት ገፈፍ ዝበለ ስሪኡ እናዓጸፈ ንኣደይ፣ ኣቲ ግደፍኒ እንዶ ንስኺ ኸኣ፣ ሓቅኺ እዚ ቆልዓ እዚ ማዕረ ክንደይ ስድነት ሳዕሪርዎ ከም ዘሎ ኣይተረዳእክን። እዚ ንዓይ ዝምልሰለይ ዘሎ መልሲ ንዓኺ እንተዝምልሰልኪ መዓስ ከም ዝም በልኪ። ሕጂ ኸኣ ኣነ ይነግረኪ ኣለኹ፣ ንዓይ ምስማዕ እንዲ ኣብዩኒ ንዓኺ እንተሰሚዕኪ መዓድዮ። ትማሊ እንዳ ኪዳነ ዝዛረብዎ ኣይፈልጡን እዮም። ነቲ ወዶም እንታይ ከም ዝበሎ ኣይፈልጥን እየ፣ ከትኪትዎ እዩ ንገዛ ኣትዩ። ኪዳነ ድማ ብዙሕ እዩ ተቋይቑኒ። ንመሓረና ወድኻ ኣደብ ግበር በሎ ክብል እውን ኣምሪሩ ተዛሪብኒ እዩ ከይዱ። ደሓር ከኣ እቲ ዓቢ ወዱ ሓወይ ተሃሪሙ ኢሉ ሒንን እዩ ዝብል ዘሎ። ኣነ ይነግረኪ ኣለኹ፣ እዚ ቆልዓ እዚ ኣብ ዘይደምና ከየእትወና ዝከኣለኪ ግበሪ። ንዓይ ምስማዕ እንዲ ኣብዩኒ ዘሎ፣ ክምዕዶን ክዛረቦን እንተበልኩ እንታይ ሰይጣን እዩ ሰሪርዎ ዘሎ ኣይፈልጥን። ኣነ ክዛረብ ንሱ ክሃድም ተረባሪብና ብምባል ነደይ ኣምሪሩ ተዛሪብዋ። ኣደይ ድማ ሕራይ ክዛረቦ እየ፣ ንስኹም ጥራይ ማዕረ ክንድኡ ኣይትደናደኑ፣ ኣይትሕረቑን፣ ኣብዚ ሕማምኩም ከኣ ከይትበጽሑ ኢላ ኣረጋጊኣ ናብ ወፍሪ ምስ ኣውፈረቶ መሬት ዓሪቡ እቶ እቶ ምስ ኮነ ኣቦይ ካብታ ዝፈርሓ ኣይወጸን። ሕስምቲ ረግምትን መዓልቲ ኣብ ገዛና ብቆይቂ የእዛንና ጸሚምና ውዒልና ንምሸቱ ንእዝንኻ ክትሰምዖ ዘስካሕክሕ ብልብኻ ክትሰምዖ እውን ዘፍርሕ ስማዕ ሰሚዕና። መሓረና ሓወይ ምስቲ ዓብዪ ወዶም ነቦይ ኪዳነ ኣቤል ዝበሃል ንምንታይ ንሓወይ ትሃርሞ? ዘራይ ዘይብሉ ድዩ መሲልካ? ተበሃሂሎም ኣብቲ ኡይ ኢልካ ረዳኢ ዘይትረኽበሉ በረኻ ዓድና ዓረቒ ዘይብሉ ምሉእ መዓልቲ ክከታኸቱ ውዒሎም። ኣቤል ወዲ ኣቦይ ኪዳነ መሓረና ሓወይ ብዕድመ ይዓብዮ፣ ብነብስን ሓይልን እንተኾነ እውን ይበልጾ እዩ ስለ ዝነበረ ንመሓረና ሓወይ ብዙሕ ምስ ሃረሞ መሓረና ሓወይ ድማ ብፋስ ገይሩ ርእሱ ሃሪምዎ። ኣቤል ደሙ ወዲኡ ኣብ ውሱን ደቓይቕ ትንፋሱ ኣብቲ በረኻ ሓሊፉ። መሓረና ሓወይ ሰንቢዱ ሸለብ ገለብ እንዳበለ ንገዛና መጺኡ ነደይ ነጊርዋ። ክልቴና ብሓንሳብ ምስ ኣደይ ገዛ ብኣውያት ኣናዊጽናያ። ለበዋን ፍርሓትን ናይ ኣቦይ ብግብሪ ተፈጺሙ። ጎረባብቲ ተኣኪቦም ደሓን ዲኹም ክብሉና፣ ኣነን ኣደይን ንዝኣተናዮ መልሲ ከይሃብና ኡይ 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 እንዳበልና ገዛና እንዳ መልቀስ ቀይርናዮ። መሓረና ሓወይ ንኣጋብዝ ዓድና ይኹኑ ሰብኡት ዓድና ከምዛ ኣፍ ልቡ እናነፍሐ ኣፍ ኣፎም ዝምልሰሎም ዘይነበረ፣ ሕጂ ግን ተዳሂሉ ፍዝዝ ኢሉ ንዓይን ነደይን ጥራይ ይጥምተና። ኣደይ ኣንታ ርጉም ውላድ እንታይ ደኣልካ ጎቲትካለይ መጺኻ? እዋይ ኣቤል ወደይ ኣብ ዕሸል ዕድሜኻ ዶ ኩልፍ ኣቢልካ እዚ ርጉም ውላድ ኢላ እናበኸየት፣ ሰብኡት ዓድና ድማ ሰንቢዶም ንኣደይ ኣቲ ምሕረት እንታይ ኢኺ ትብሊ ዘለኺ? ንገርና እንዶ እንታይ ኢኺ ትቐላልውና? እንታይ ዝኾነ ኣቤል እዩ? ኢሎም ምስ ሓተትዋ፣ ኣቱም እዚ ርጉም ውላድ እንድዩ ምስቲ ኣቤል ወደይ ኪዳነ ተባኢሶም ኣብ ኢዱ ሞይትዎ ክትብሎም፣ ዓድና ኩሎም ዋይ ወደይ ኢሎም ገጾም ከዲኖም ንመሓረና ሒዞሞ ናብቲ ቦታ ብጉያ ከይዶም። ኣነ ኸኣ ንመሓረና ሓወይ ክቐትልዎ እዮም ኢለ ምእማን ስኢነ። ልበይ እውን ምርጋእ ኣቢኒ። ከምዛ ዝኾነ ኣጋጢሙ ዘናግፎ ደድሕሪኦም ናብቲ ሬሳ ናይ ኣቤል ዝነበሮ ከይደ። ኣብ ህይወተይ ሙሉእ ክርስዖ ዘይክእል ስምብራት ሕማቕ ትርኢት ርእየ። ደም ኣቤል ኣብ መሬት ፈሲሱ፣ ኣቤል ድማ ክንዲ እምባ ዝኸውን መንእሰይ ኣብቲ መሬት ተሰጢሑ ጸኒሑና። ሰብኡት ዓድና ካብቲ ኣብቲ ጥቕኦም ዝነበረ ሰራዋት ቆቆሪጾም ብልሕጺ ኣሲሮም መሰከሚ ነቲ ሬሳ ዝኸውን ዓራት ዝመስል ሰሪሖም ኣርባዕተ ሰባት ኮይኖም ተሰኪሞሞ ንዓዲ ክኣትዉ ብግስ ምስ በሉ መሓረና ሓወይ ነብሱ ፈጥፈጥ ክብል ጀሚሩ። ንዓድና እውን ምእታው ኣብዩ። ንነብሱ እዋይ ኣነ እንዳበለ ክወቅስ ኣብ ቅድሚ ሰብኡት ዓድና እውን ከምዚ እንዳበለ ክዛረብ ጀሚሩ። ኣነ ርጉም ቀታሊ ሰብ እየ። በጃኹም ግደፉኒ። ብህይወተይ እንከለኹ ዓድና ኣይረግጻን እየ። በቃ ኣብቲ ዲጋ ኣቲኻ ሙማት ይሕሸኒ። እዋይ ኣነ ኣሕዋተይ ደም እባ ተኺለልኩም። እዋይ ኣቦይ መዓረይ ነብስኻ ዶ ነጊርካ? እዚ ኩሉ ክትመኽረኒ እንዳደለኻ ኣነ ምስማዕ ዝኣበኹኻ። እዚ ከም ዝመጸካ ደኣ መን እዩ ነጊርካ? እናበለ ናይ ተስፋ ምቑራጽ ክዛረብ ምስ ጀመረ ብዒንተይ ክቆጻጸሮ ዘይክእል ንብዓት እናነባዕኹ ብጉያ ኣብ ሕቑፉ ኣትየ ተስፋ ክህቦ ብዝተኻእለኒ ተቓሊሰ። መሓረና ሓወይ ኣጆኻ ተስፋ ኣይትቑረጽ። ኩሉ ነገር እኮ ብሓይሊ ኣምላኽ እዩ። ክስተኻኸል ይኽእል እዩ። ንምንታይ ተስፋ ትቖርጽ ኣለኻ? በጃኻ ከምኡ ኣይትኹን። ኦሮማይ ዝኾነ ኮይኑ እዩ። ከመይ ጌርና ንፈትሖ ጥራይ ኢና ክንሓስብ ዘለና ብምባል ብዝተኻእለኒ ኣጸናኒዐዮ። ሰብኡት ዓድና ድማ ገኒሖም ብሰላም ዓድና ኣቲና። እዚ ኩሉ ክፍጸም እንዳ ኣቦይ ኪዳነ ስድራ ኣቤል እንተዝህልዉስ ከመይ ምኾነ? ሽዑ ንሽዑ ንመሓረና ሓወይ ምቐተልዎ ነይሮም። እቲ ጽቡቕ ነገሩ ስራሕ ስለ ዝነበረ፣ ከምኡ ድማ ቀውዒ ስለ ዝነበረ፣ ስድራ እንዳ ኣቦይ ኪዳነ ቆለውዖምን ሰብኡቶምን ተኣኻኺቦም ናብ ዓጺድ እዮም ወፊሮም ነይሮም። ዓዲ ምስ ኣተና ስድራ እንዳ ኣቦይ ኪዳነ ምእንቲ ቀልጢፎም ክመጹ ንዕሞ ኣቤል ወድኹም ተጸሊእዎ ኣሎ ኢሎም መልእኽቲ ሰዲዶምሎም ብቕልጡፍ ከም ዝመጹ ገይሮም። እንዳ ኣቦይ ኪዳነ ዓጺዶም ገዲፎም ብጉያ ምስ መጹ መሓረና ሓወይ ኣብቲ ገዛ ክጸንሕ ኣይከኣለን። ኩሎም እቶም ዓድና እውን ነቲ ሓሳብ ደጊፎሞ። ኪድ እስከ ካብ ቅድሚ ዓይኖም እልይ በል ክሳብ ነገራት ዝዝሕሉ ኣብ ገለ ጽናሕ ኢሎም ንገዛና ኣፋንዮሞ። ኣነ ብመሓረና ሓወይ ብውሽጠይ ይርበሽ ስለ ዝነበርኩ ካብ እግሩ ክተርፍ ኣይከኣልኩን። ተሓኒቑ ነብሱ ከየጥፍኣ ከምቲ ዝብሎ ኣብቲ ዲጋ ዓድና ኣትዩ ከይመውት ብፍርሒ ሸቐልቀል እንዳበልኩ ሒዘዮ ንገዛና ተመሊሰ። ኣቦይ ኣብ በረኻ ውዒሉ ደሓን ዘለና መሲልዎ ንገዛና ገፈፍ እንዳበለ ኣብ ኣፍ ደገ ካንሸሎ ምስ በጽሐ ኣደይ ስቕ ኢላ ከም ዘይጸንሐት ከም ብሓድሽ ክትበኪ ጀመረት። ወይ ኣቤል ወደይ፣ ኣታ ተኽሉ እዝጊ ዶ ኣዛሪብካ እዩ? እዚ ዝፈራሕኻዮ በል ነህልካ እግሪ ተኺሉ ኣብ ደንበና መጺኡ ብምባል ሞት ኣቤል ነቦይ ኣብ እዝኑ ኣርድአቶ። ስምዒታት ኣቦይ ከምዚ ተቐይሮም ኢልካ ክግለጽ ዘይከኣል ኣብ ገጹ ክንበብ ጀመረ። ነጸልኡ ደርብዩ ወይ ወደይ፣ ወይ ወደይ ኢሉ እናበኸየ በቲ ሒዝዎ ዝነበረ በትሪ ገይሩ፣ እታ ርጉም ውላድ እዚ ንኸይመጽእ እየ እኮ ንግሆን ምሸትን ዝዛረበካ ነይረ ኢሉ ኣብ ብርኩ ንመሓረና ሓወይ ክርትም ኣቢልዎ። እግሪ መሓረና ሓወይ ተሰይራ ኣብ ዘለዎ ርኹምሽ በለ። ኣቦይ ተጣዒሱ፣ ኣንታ ርጉም ውላድ ክብሎ ከም ዘይጸንሐ፣ ከብዲ ወላዲ ቃንዛ ውላዱ ክርኢ ስለ ዘየኽእሎ ይመስለኒ፣ ወይ ወደይ፣ ኣታ ሃስየካ ድየ ኢሉ ከቀባጥረሉ ጀመረ። ሬሳ ኣቤል ብወግዒ ተቐቢሩ። ኣቦይ ኪዳነ ለባም ሰብኣይ እዮም፣ ደም ብደም ኣይድቅስን እዩ ክብሉ ከለዉ፣ እቲ ንእሽተይ ወዶምን በዓልቲ ቤቶምን ግን ሕነ ኣቤል ወድና ከይፈደና ኣይንድቅስን ኢና እንዳበሉ ይፍክሩ ስለ ዝነበሩ፣ ዓድና ድማ እቲ ደም መመሊሱ ንኸይቅጽል ሓደ መዕረፊ ንግበረሉ ተባሂሉ፣ ኣነ ናብቲ ብዕድመ ዝዓብዮ ንእሽተይ ወዶም መንቀጺ ደም ተባሂለ በጃ ኮይነ ተመርዕየ። ኣብ ገዛ እንዳ ኣቦይ ኪዳነ ኣትየ። ውላድ ክወልደሎም እሞ ደም ኣቤል በቲ ዝውለድ ቆልዓ ደምና ክድቅሰልና እናተሓሰበ ናይ ፈጣሪ ስራሕ ኮይኑ ንዓይ ውላድ ኣብዩኒ። ዓመታት ምስ ኣቑጸርኩ ኣኮታቱን ሰብኣየይ ንሓማተይ ኣሕዋታ ደም ሓውኻስ ብሓንቲ ዘይትወልድ በቕሊ ዲኻ ከተደቅሶ ሓሲብካ እንዳበሉ ንግሆን ምሸትን ክርብሽዎ ጀሚሮም። ንመሓረና ሓወይ እውን ከፈራርሕዎን ቀሲኑ ንኸይሓድር ክርብሽዎ ምስ ጀመሩ፣ መሓረና ሓወይ ክብረት ሓፍተይ ውላድ ክሳብ ዘይወለደትሎም እዚኦም ቅሳነት ኣይህቡንን እዮም። ባዕሎም ብኢዶም ካብ ዝቐትሉኒ ስድራይ ድማ ተመሊሶም ክቐትልሎም ካብ ዝሓስቡ እናተቐታተሉ ካብ ዝነብሩ ነብሰይ ባዕለይ ኣጥፊኤ ንኹሉ ሰብ ዕረፍቲ ክህቦ ኣለኒ ኢሉ ብምሕሳብ መመሊስካ ቃንዛን ስቓይን ገድፈሎም ከም ዘሎ ከይተረድኦ ነብሱ ኣብ ማእከል ገዛና ብገመድ ተሓኒቑ ኣጥፊእዋ ጸኒሑ። ገዛና መሪር ሓዘን ኮይኑ። ቅድም ከይብለለይ ድሕሪ ሞት ሓወይ ኣነ ድማ ጥንሲ ሒዘ። ቆልዓ እውን ወሊደ። ኣቐድም ኣቢለ እንተዝጠንስሲ መሓረና ሓወይ ክሳብ ሕጂ ብህይወት ምሃለወ እናበልኩ ብትካዘን ቅዛነን ይነብር ኣለኹ። ህይወት ኣጥፊእኻ ዝገበርካ እንተገበርካ ንዘንት ዕለት ቅሳነት ከም ዘይትረክብ ካብ መሓረና ሓወይ ተማሂረ። ኣይትቕተል ከይትቕተል። ተፈጸመ።